ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ቀዳም 12 ሓምለ ሰዓት 9 ዝተዳለወ ኣህጉራውን ኣህጉራውን ዜናታት ሒዝናልኩም ቀሪብና ዘለና። ማክዳ ሓጎሴ ንምክትታልኩም ብኽብሪ እናዓደምኩ፣ ብቐንዲ ኣርእስተ ዜና ፍልም። መበል 37 ዙርያ ሃገራዊ ኣገልግሎት ሎሚ ቃለ መሓላ ብምፍጻም ተመሪቖም። ኮሌጅ ስነ ፍልጠት ማይ ነፍሒ ሎሚ ኣብ ዘካየዶ ስነ ስርዓት 291 ተምሃሮ ብቐዳማይ ዲግሪ ኣመሪቑ። ልኡኽ ኤርትራ ኣብ መበል 47 ስሩዕ ዋዕላ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ ተሳቲፉ። ቻይናን ኣሜሪካን ኣብ ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ዘትየን። ኢራን ምስ ኣሜሪካ ዳግማይ ዝርርብ ክትጅምር እትኽእል ኣብ ትሕቲ ጽኑዕ ቅድመ ኩነት ከም ዝኾነ ገሊጻ። ሩስያን ሰሜን ኮርያን ኩሉ ሜድያዊ ሽርክነተን ንምዕማቕን ንምስፋሕን ክሰርሓ ተሰማሚዐን። ዝርዝር ዜና። ናይ 12 ክፍሊ ኣካዳሚያዊ ትምህርቲ ከምኡውን ግቡእ ወተሃደራውን ፖለቲካውን ስልጠና ክቐስሙ ዝጸንሑ ኣባላት መበል 37 ዙርያ ሃገራዊ ኣገልግሎት ሎሚ 12 ሓምለ ኣብ ሳዋ ኣብ ዝተኻየደ ስነ ስርዓት ተመሪቖም። ጋዜጠኛ ሳሙኤል ሃብተ ሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ሚካኤል ተኽላይ ከቕርቦ እዩ። ኣብቲ ፕሬዚደንት ኢሳያስ ኣፈወርቂ ከምኡውን ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ኣለይቲ ተምሃሮን ዕዱማትን ዝተረኽብሉ ስነ ስርዓት፣ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘቕረቦ ጸብጻብ፣ ካብ መላእ ሃገር ዝመጹ ኣባላት 37 ዙርያ ንዓመት መመላእታ ኣብ ሳዋ ኣብ ዝጸንሕሉ፣ ንንቕሓቶም ክብ ዘብል ከምኡውን ኣእምሮኣዊ፣ ሞራላውን ኣካላውን ብቕዓቶም ዘበርኽ ንጥፈታት ከም ተሰርዓሎምን ብዓወት ከም ተዛዘመን ብምሕባር፣ ኣጥርዮሞ ዘለዉ ኩለንተናዊ ተመክሮ ክዕቀብን ክተባባዕን ኣዘኻኺሩ። ፕሬዚደንት ኢሳያስ ኣብ ዘስምዖ መደረ ድማ፣ ናጽነት ሃገር ንምውሓስ ዝተኻየደ ናይ ኣስታት 50 ዓመታት ጉዕዞ ዘረጋገጾ ቅያ፣ ናይ ህዝቢ ኤርትራ ናይ ሕድሪ ክብርታት ከም ዝኾነ ብምጥቃስ፣ እቲ ሕድሪ ሃገር ምህናጽ ምዃኑ፣ ህንጸት ሃገር ድማ ኣቋራጭን መወዳእታን ዘይብሉ ናይ ወለዶታት ሓላፍነት ከም ዝኾነ ኣገንዚቡ። ኣብ ዝሓለፈ 34 ዓመታት መዋእል ናጽነት ንኹሉ ዓይነት ተጻብኦታት መኪትና፣ ንዘላቒ ልምዓትን ራህዋን ወለዶታት ዝሓለፍናዮ ጉዕዞ ምስክር ርዝነት ናይቲ ህዝባዊ ሕድሪ እዩ ዝበለ ፕሬዚደንት ኢሳያስ፣ ሃገራዊ ኣገልግሎት ተሰከምቲ ሕድሪ መንእሰያት ነቶም ክብርታት ዓጢቖም፣ ፍልጠትን ሞያን ሰኒቖም፣ ኣብ ግብራዊ ስራሕ ተመክሮታት እናደርዑ ዘየቋርጽ ዕቤት ከም ዘረጋግጹ ንምስልሳል ዝዓለመ ከም ዝኾነ ኣነጺሩ። ፍልጠትን ሞያን ደረት ግዜን ምቓንን ዘይብሉ ጉልበትን ሓይልን ምዃኑ ዝጠቐሰ ፕሬዚደንት ኢሳያስ፣ ተመረቕቲ ፍልጠትን ሞያን እናደለቡ ናብቲ ዝበረኸ ኣካዳሚያዊ ጽፍሒ ክግስግሱ፣ ፍልጠቶም ብግብራዊ ስራሕ ከማዕብሉ፣ ኣድማዒ ውጽኢት ከረጋግጹ፣ ድምር ውሁድ ጉልበቶምን ሓይሎምን ከኣ ኣርባሕን ኣናህርን ሓገዝ ከም ዝገብር ክዓዩ ተላብዩ። ተመረቕቲ ድማ ብባንድ ምረሻን ናይ ክብሪ ሰላምታን ተሰንዮም፣ ጎኒ ጎኒ ኣካዳሚያዊ ትምህርቶም ንዝቐሰምዎ ስልጠና ዘንጸባርቕ ኣብ ብሎካት ዝተኸፋፈለን ብዝተፈላለየ ቅርጽታት ዝሰመረን ወተሃደራዊ ሰልፊ ኣቕሪቦም። ኣብቲ ብስነ ጥበባዊ መሰናድኦ ዝማዕረገ ስነ ስርዓት፣ ኣብ ወተሃደራዊ ሰልፊ፣ ጨመተ ተኹሲ፣ ኣካላዊ ብቕዓት፣ ስልታዊ ጥበባት፣ ከምኡውን ስነ ምግባር ጸብለልታ ንዘመዝገቡ ኣዘዝቲ፣ ኣለይቲ፣ ኣሃዱታትን ሰልጠንትን ሽልማት ተዓዲሉ። ኣብ መወዳእታ ተመረቕቲ ሕድሪ ሰማእታት ንምጽናዕን ንምትግባርን ዘለዎም ቅሩብነት ብቃለ መሓላ ኣረጋጊጾም። ኮሌጅ ስነ ፍልጠት ማይ ነፍሒ ብስነ ህይወት፣ ስነ ቀመም፣ ስነ ምድሪ፣ ስነ ሕሳብ፣ ፊዚክስን ስታትስቲክስን ናይ 4 ዓመት ትምህርቶም ዝዛዘሙ 291 ተምሃሮ ብቐዳማይ ዲግሪ ኣመሪቑ። ወኪል ኤርና ዳንኤል ወልዱ ንዘዳለዎ ዜናዊ ጸብጻብ ያሲን ሳልሕ ከቕርቦ እዩ። ኮሌጅ ስነ ፍልጠት ማይ ነፍሒ ሎሚ 12 ሓምለ ኣብ ዘካየዶ መበል 18 ስነ ስርዓት መመረቕታ፣ 148 ማለት 51 ሚእታዊት ደቂ ኣንስትዮ ዝርከብኦም 291 ተምሃሮ ብቐዳማይ ዲግሪ ኣመሪቑ። ምሩቓት 64 ብስነ ህይወት፣ 80 ብስነ ቀመም፣ 31 ብስነ ምድሪ፣ 39 ብስነ ሕሳብ፣ 31 ብፊዚክስ፣ 46 ድማ ብስታትስቲክስ እዮም ትምህርቶም ዛዚሞም። ዲን ናይቲ ኮሌጅ ፕሮፌሰር ገብረ ኣስገዶም ኣብ ዘስምዖ ቃል፣ ቁጽሪ ተመረቕቲ ካብ ናይ ዝሓለፈ ዓመት ብ11 ሚእታዊት፣ ካብ ናይ 2023 ድማ ብ20 ሚእታዊት ዓብዪ ምህላው ብምጥቃስ፣ ኣብ ዝሓለፈ 17 ዓመታት ብጠቕላላ 4150 ተምሃሮ ብዲፕሎማ ከምኡ እውን ቀዳማይን ካልኣይን ዲግሪ ከም እተመረቑ ገሊጹ። ናይ ክብሪ ዕዱም ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ብወገኑ፣ ኣብ በበይኑ ጽላታት ዝውጠኑ መደባት ልምዓት ብኣድማዕነት ንምትግባር ኣቐዲምካ ፍልጠትን ቴክኖሎጂን ዝዓጠቐ ዜጋ ምምልማል መሰረታዊ ከም ዝኾነ ብምሕባር፣ መንግስቲ ኤርትራ ዝሕልኖን ከይተሓለለ ከተግብሮ ዝጽዕረሉን ዕላማ ንህዝቢ ኤርትራ ካብ ድሕረትን ስእነትን ዘናግፍ ኩነተ ኩለንተናዊ ልምዓት፣ ሰላምን ርግኣትን ምርግጋጽ ምዃኑ ኣነጺሩ። ወኪል ተመረቕቲ ድማ ኣብ ኮሌጅ ብዝደለብዎ ኣካዳሚያውን ማሕበራውን ፍልጠት ኣብ ውልቃዊ ኮነ ናይ ስራሕ ህይወቶም ዘጋጥሞም ብድሆታት ሰጊሮም ብዓጸፋ ስራሕ ኣድማዒ ኣበርክቶ ክገብሩ ዘለዎም ድልውነት ኣረጋጊጻ። ኣብ መወዳእታ ኣብ ትምህርቶም ጸብለል ንዝበሉ ተምሃሮ መዳልያታት ተዓዲሉ። ኮሌጅ ስነ ፍልጠት ማይ ነፍሒ ኣብዚ እዋን እዚ 16 ወጻእተኛታት ዝርከብዎም 61 መምህራን ክህልዎ ከለዉ፣ ኣብዚ እዋን እዚ 22 ብመዓርግ ዶክተሬት፣ ሽዱሽተ ድማ ብመዓርግ ማስተርስ ዲግሪ ኣብ ወጻኢ ትምህርቶም ይከታተሉ ከም ዘለዉ ሰነዳቱ የነጽር። ልኡኽ ኤርትራ ዝሓለፈ ሓሙስን ዓርብን ኣብ ኢኳቶርያል ጊኒ ኣብ ዝተቓንዐ መበል 47 ስሩዕ ዋዕላ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ ተሳቲፉ። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ኣዲብ ዓብዱ። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ ብ10ን 11ን ሓምለ ኣብ ማላቦ ኢኳቶርያል ጊኒ ብዝተቓንዐ መበል 47 ስሩዕ ዋዕላ ፈጻሚ ቤት ምኽሪ ሚኒስትራት ሕብረት ኣፍሪቃ ተሳቲፉ። ኣብዚ ብመሪሕነት እዋናዊ ኣቦ ወንበር ናይቲ ቤት ምኽሪ ሚኒስተር ዝምድናታት ወጻኢ ኣንጎላ ኣምባሳደር ቴቴ ኣንቶኒዮ ዝተመርሐ ዋዕላ፣ ልኡኽ ኤርትራ ኣብ ዝቐረበ ቀንዲ ዛዕባታት ንፖሊስን መርገጽን መንግስቲ ኤርትራ ዘንጸባርቕ መደረታት ኣቕሪቡ። በዚ መሰረት መበል 47 ስሩዕ ዋዕላ ፈጻሚ ቤት ምኽሪ ሚኒስትራት ኣብ ርግኣት፣ ሰላምን ጸጥታን ክፍለ ዓለም ኣፍሪቃ ቀጥታዊ ኣመታትን ጽልዋን ዘለዎ ኣህጉራዊ ለውጢ ኣብ ዝኽሰተሉ ዘሎ ግዜ ይካየድ ብምህላው፣ ዝካየድ ዘተ እዚ ህልው ለውጢ ንዘኸትሎ ስግኣታትን ዕድላትን ብግቡእ ንምግንዛብ፣ ከምኡውን ሓባራዊ ረብሓ ኣፍሪቃ ንምሕላው ዝዓለመ ስትራቴጂታት ንምቕያስ እኹል ግዜ ክወሃቦ ጸዊዑ። ኣብ ዝቐረበ መጠን ባጀት 2026 ድማ ኣብ መንጎ ናይ ምብርካት ዓቕምን ድልውነትን ኣባል ሃገራትን ዝድለ መጠን ባጀትን ገዚፍ ጋግ ከም ዘሎ ብምእማት፣ ብሰንኪ እዚ 77.4 ሚእታዊት ባጀት መደባት ብመሻርኽቲ ዝምወል ብምዃኑ፣ ንሕብረት ኣፍሪቃ ንዘይውሑስን ዘየተኣማምንን ፋይናንሳዊ ኩነታት ከም ዘቃልዖ፣ እዚ ድማ መደባቱ ንምውናን ናጽነት ከም ዘይህልዎ ዝገብር ምዃኑ ገሊጹ። ንጽገና ሕብረት ኣፍሪቃ ብዝምልከት ድማ፣ መስርሕ ጽገና ቅርጺ ናይቲ ሕብረት ን7 ዓመታት ከይተዛዘመ ይቕጽል ስለ ዘሎ፣ ምዝዛም ቅርጽን ምምዳብ ዓቕሚ ሰብን ክትግበር ጸዊዑ። እቲ ዋዕላ ኣብ መወዳእታ ናይ 2026 ባጀት ሕብረት ኣፍሪቃ ብምጽዳቕ፣ መስርሕ ጽገና ቅርጺ ዝዛዘመሉ ኣገባብ ንምንዳይ ዝዓለመ ዘተ ኣካይዱ። ኣብ ንኡስ ዞባታት ዓዲ ቀይሕን ድባርባን ኣብ ትምህርቲ ዝተገብረ ወፍሪ ኣብ ብቕዓት ተምሃሮ ዘተባብዕ ውጽኢት ከም እትረኽቦ ኣብ ዝተኻየደ ገምጋማት ዓመተ ትምህርቲ 2024 2025 ተገሊጹ። ኣብ ንኡስ ዞባ ዓዲ ቀይሕ ብ9ን 10ን ሓምለ ኣብ ዝተኻየደ ዝምልከቶም ኣካላት ዝተሳተፎ ኣኼባ፣ ኣብ ኩሉ ደረጃታት ካብ ዝተመዝገቡ 15,357 ተምሃሮ እቶም ልዕሊ 91 ሚእታዊት ከም ዝሓለፉ ተገሊጹ። ሓላፊ እቲ ጨንፈር መምህር በየነ ተስፋይ ኣብ ዘቕረቦ ጸብጻብ፣ እዚ ውጽኢት እዚ ፍረ ውሁድ ጻዕሪ ከም ዝኾነ ብምጥቃስ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ንዘካየድዎ ባህላውን ስፖርታውን ንጥፈታት፣ ከምኡውን ጽበት ክፍልታት ንምቅላልን ንመምሃራን ንምትብባዕን ብደረጃ ኮም ዝተወስደ ተበግሶታትን ሞጊሱ። ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ድኻማትካን ሕጸጽረትካን ብልጫታትካን ብደቂቕ ምፍላጥ ኣብ መጻኢ ንዝግበር መደባት ሓጋዚ ከም ዝኾነ ብምግላጽ፣ ከምቲ ኣብ ተምሃራይ ኣተኪርካ ዝካየድ ስራሕ፣ ኣብ መምሃራን ወለድን እውን ክስራሕ ከም ዝግባእ ኣገንዚቡ። ኣካየዲ ስራሕ ንኡስ ዞባ ዓዲ ቀይሕ ኣቶ ኪሮስ ገብረ ማርያም ብወገኑ፣ መስርሕ ምምሃርን ምስትምሃርን ንምሕያል ምምሕዳር ንኡስ ዞባ እጃሙ ከም ዝገብር ኣረጋጊጹ። ኣብ ንኡስ ዞባ ዓዲ ቀይሕ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 52 ትካላት ትምህርቲ ኣለዋ። ብተመሳሳሊ ኣብ ንኡስ ዞባ ድባርባ ብ10 ሓምለ ኣብ ዝተኻየደ ገምጋም፣ ምዕሩይነት ትምህርቲ ንምርግጋጽን ተሳታፍነት ደቂ ኣንስትዮ ንምዕባይን ዝተኻየደ ጻዕርን ዝተረኽበ ውጽኢትን ዘነጽር ጸብጻብ ቀሪቡ። ኣብቲ ዓመት ካብ መባእታ ክሳብ ካልኣይ ደረጃ ካብ ዝርከባ 33 ኣብያተ ትምህርቲ ልዕሊ 26,000 ተምሃሮ ከም እተመዝገቡ፣ ህዝቢ ድማ ንኣብያተ ትምህርቲ ልዕሊ 1.5 ሚልዮን ናቕፋ ኣበርክቶ ከም ዝገበረ በሪሁ። ቤት ጽሕፈት ሃማቴኤ ኣብ ንኡስ ዞባ መንደፈራ ብመባእታ ቋንቋ ዓረብ፣ ስነ ጽባቐ ጸጉርን ምምልኻዕን ዘሰልጠኑ 80 መንእሰያት ብ11 ሓምለ ኣመሪቑ። ኣብዚ ብግብርን ክልሰ ሓሳብን ንሽዱሽተ ኣዋርሕ ዝተዋህበ ስልጠና፣ 25 መንእሰያት ብቋንቋ ዓረብ፣ 52 ድማ ብቕድታት ቁኖን ምምልኻዕን ከም ዝሰልጠኑ ሓላፊ እቲ ቤት ጽሕፈት ኣቶ ሳልሕ መሓመድ ስዒድ ሓቢሩ። ኣስዒቡ ድማ፣ ማሕበር ኣብዚ ዓመት እዚ ሞያዊ ድሌታት መንእሰያት ንምምላእ ኣብ ሸሞንተ ዓውድታት ዝተኸፍለ ስልጠናታት ይህብ ከም ዘሎ ኣፍሊጡ። ኣካያዲ ስራሕ ንኡስ ዞባ መንደፈራ ኣቶ ተስፋይ ጸጋይ ብወገኑ፣ ሰልጠንቲ ዝቐሰምዎ ትምህርቲ ኣብ ግብሪ ብምትርጓም ብቕዓቶም ክብ ኣቢሎም ነብሶም ከማዕብሉን ከባቢኦም ክጸልዉን ተላብዩ። ኣብ መወዳእታ፣ ሓላፊ ሃማቴኤ ዞባ ደቡብ ኣቶ ግርማይ ገብሩ፣ ዝተቐስመ ፍልጠት ንናይ መጻኢ ዕቤት ዝድርኽ ክኸውን ብምልባው፣ ንተመረቕቲ መበገስቲ ስራሕ ዝኾኖም ናይ ልቓሕ ዕድላት ከም ዘሎ ሓቢሩ። ዜና መስዋእቲ። ገዲም ተጋዳላይ የማነ ኣውዓሎም ግደ ብ11 ሓምለ ኣብ መበል 84 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ጉንበት 1974 ኣብ ተጋድሎ ሓርነት ኤርትራ ዝተሰለፈ ተጋዳላይ የማነ፣ ኣባል ወተሃደራዊ መጽናዕቲ ኣብ ኣስመራ ቸንቶ ካትሮ፣ ኣባል ወተሃደራዊ ትምህርትን ካድርን ኣራክ፣ ኣብ ቁጽሪ ኣርባዕተ ስርሒት ክፍሊ ህዝቢ፣ ኣብ ክፍሊ ዕጥቅን ስንቅን፣ ከምኡውን ኮሚሽነር ኣባል ኣገልግሎት ፍርድን ብምዃን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ኣብ ወርሒ ታሕሳስ 1986 ምስ ተጋድሎ ሓርነት ኤርትራ ማእከላይ መሪሕነት ናብ ህዝባዊ ግንባር ሓርነት ኤርትራ ዝተጸንበረ ተጋዳላይ የማነ፣ ኣብ 1979 ብዘጓነፎ ከቢድ መጉዳእቲ ዓንዲ ሕቖ ክሳብ 2002 ኣብ ትሕቲ ሃገራዊ ማሕበር ስንኩላን ኲናት ኤርትራ፣ ካብ 2003 ክሳብ ዕለተ መስዋእቱ ድማ ኣብ ትሕቲ ሚኒስትሪ ዕዮን ማሕበራዊ ድሕነትን መናበዪ ስንኩላን ደንደን ክእለ ጸኒሑ። ስነ ስርዓት ቀብሩ ድማ ሎሚ 12 ሓምለ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ዕዮን ማሕበራዊ ድሕነትን ብመስዋእቲ ገዲም ኣባሉ ተጋዳላይ የማነ ኣውዓሎም ግደ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝስዕብ ዜና ሃገራት ወጻኢ እዩ። ኣብ ዜናታት ወጻኢ፣ ሚኒስተር ጉዳያት ወጻኢ ቻይና ዋንግ ዩን ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮን ትማሊ 11 ሓምለ ኣብ ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ዘትዮም። ክልቲኦም ሚኒስተራት ነዚ ዝርርብ ዘካየዱ ጎኒ ጎኒ መበል 52 ኣኼባ ሚኒስተራት ጉዳያት ወጻኢ ኣባል ሃገራት ኣስያን ኣብ ከተማ ኳላላምፑር ማሌዥያ ብዝገበርዎ ርክብ እዩ። ሚኒስተር ጉዳያት ወጻኢ ቻይና ኣብ ዝሃቦ መግለጺ፣ ሃገሩ ምስ ኣሜሪካ ዘለዋ ዝምድና ንምምዕባል ዘለዋ ድሌት ብምርግጋጽ፣ ክልቲኤን ሃገራት ነቲ ኣብ መንጎ መሪሕነት ዝተበጽሐ ኣገዳሲ ምርድዳእ ናብ ተግባር ንምልዋጥ ክሰርሓ ከም ዝግባእ ኣስሚሩሉ። ቻይናን ኣሜሪካን ኣብዚ ሓድሽ ዘመን ዘሰማምዐን ቅኑዕ መንገዲ ንምድላይ ብሓባር ክሰርሓ ከም ዘለወን ዝገለጸ ሚኒስተር ዋንግ ዩ፣ ኣሜሪካ ኣብ ልዕሊ ቻይና እትኽተሎ ፖሊሲ ኣብ ምኽባርን ሓበራዊ ረብሓን ዝተሰረተ ክኸውን ተማህጺኑ። ክልቲኦም ወገናት ነቲ ርክብ እወታውን ሃናጽን ከም ዝነበረ ብምግላጽ፣ ፍልልያት ብምጽባብ ክልተኣዊ ዝምድናታት ንምድንፋዕን ናይ ምትሕብባር መዳያት ንምስፋሕ ዝሕግዙ መንገድታት ንምድህሳስን ብዲፕሎማሲያዊ መስመራትን ብዝተፈላለየ ደረጃታትን ዝካየድ ርክባት ዘተን ክሕይል ተሰማሚዐን። መንግስቲ ኢራን ሃገሩ ምስ ኣሜሪካ ዳግማይ ዝርርብ ክትጅምር እትኽእል ኣብ ትሕቲ ጽኑዕ ቅድመ ኩነት ከም ዝኾነ ገሊጹ። ሚኒስትር ጉዳያት ወጻኢ ኢራን ዓባስ ዒራቕጂ ምስ ማዕከናት ዜና ኢራን ኣብ ዘካየዶ ቃለ መሕተት፣ ዝርርብ ደው ኣቢላ ናብ ወታደራዊ ስጉምቲ ዝኸደት ኣሜሪካ ምዃና ብምግላጽ፣ እቲ መጥቃዕቲ ንኣህጉራዊ ሕጊ ዝጥሕስ ከም ዝኾነ ብምግላጽ ብትሪ ኮኒንዎ። ኢራን ሕጂ እውን ንዲፕሎማሲያዊ ተወፋይነት ከም ዘለዋ ዝሓበረ ሚኒስተር ዓባስ ዒራቕጂ፣ እንተኾነ ክካየድ ዝኽእል ዝርርብ ኣብ ተሓታትነትን ሓድሕዳዊ ምክብባርን ዝተመርኮሰን ተወሳኺ መጥቃዕቲ ኣብ ልዕሊ ሃገሩ ከይካየድ ውሕስነት ህዝብን ክኸውን ከም ዘለዎ ኣስሚሩሉ። ብዘይካዚ፣ ዋላ እኳ ኣብ መንጎ ክልቲአን ሃገራት ወጥሪ እንተሃለወ፣ ዲፕሎማሲያዊ ምልውዋጥ ገና ብመንገዲ መንጎኝነት ይካየድ ከም ዘሎ ብተወሳኺ ገሊጹ። ብ15 ሰነ ኣብ ከተማ መስቀጥ ዖማን ክካየድ ተመዲቡ ዝነበረ ሻድሻይ ዙርያ ዘይቀጥታዊ ዝርርብ ኣሜሪካን ኢራንን፣ እስራኤል ብ13 ሰነ ኣብ ልዕሊ ኒክለሳዊ መደባት ኢራን ወታደራዊ ትካላትን ሃንደበታዊ መጥቃዕቲ ድሕሪ ምፍጻማ ከም እተሰረዘ ዝፍለጥ እዩ። ኣሜሪካ እውን ብ22 ሰነ ኣብ ልዕሊ ሰለስተ መደበራት ኢራን ደብዳብ ብምፍጻም ነቲ መጥቃዕቲ ስለ ዝተጸንበረቶ፣ ኢራን ከም መልሰ ግብሪ ኣብ ቀጠር ናብ ዝርከብ መደበር ኣየር ኣሜሪካ ባሊስቲክ ሚሳይል ከም ዝተኮሰት ኣይርሳዕን። መንግስቲ ኢራን ነቲ ኣሜሪካን እስራኤልን ዝርርብ ኣብ ዝካየደሉ ዝነበረ እዋን ኣብ ልዕሊ ኒክለሳዊ መደበራት ሃገሩ ዘካየደኦ ደብዳብ ዲፕሎማሲያዊ ጥልመት ክብል እዩ ገሊጽዎ። ሩስያን ሰሜን ኮርያን ኩሉ መዳያዊ ሽርክነተን ንምዕማቕን ንምስፋሕን ክሰርሓ ተሰማሚዐን። እዚ ዝተገልጸ ኣብ ሰሜን ኮርያ ናይ ሰለስተ መዓልታት ምብጻሕ ዝፍጽም ዘሎ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ሎሚ 12 ሓምለ ምስ መራሒ ሰሜን ኮርያ ኪም ጆንግ ኡን ሚኒስትር ጉዳያት ወጻኢ ቾይ ሶን ሂንን ኣብ ከተማ ፒዮንያንግ ኣብ ዘካየድዎ ርክብ እዩ። ኣብቲ ርክብ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ መልእኽቲ ፕረዚደንት ፑቲን ናብ ፕረዚደንት ኪም ጆንግ ኡን መብጺሑ። ሚኒስተር ሰርጌይ ላቭሮቭ፣ ኣሜሪካ፣ ደቡብ ኮርያን ጃፓንን ኣብ ከባቢ ሰሜን ኮርያ ዝገብርኦ ዘለዋ ወታደራዊ ምትእኽኻብ ብምውቃስ፣ ንሰሜን ኮርያ ዒላማ ዝገበረ ጸጥታዊ ሽርክነት ከይምስርታ ኣጠንቂቑ። ክልቲአን ሃገራት ተቋሪጹ ዝጸንሐ ርክብ መጓዓዝያ ባሕሪ ዳግማይ ንምጅማር መደብ ከም ዘለወን፣ እዚ ስጉምቲ እዚ ድማ ርክብ ህዝቢ ምስ ህዝቢ ንምሕያል ከም ዝሕግዝ ሚኒስተር ላቭሮቭ ተወሳኺ ሓቢሩ። ሚኒስተር ጉዳያት ወጻኢ ሰሜን ኮርያ ብወገኑ፣ ኣብ መንጎ ሃገራን ሩስያን ዘሎ ዝምድና ድልዱል ምዃኑ ብምግላጽ፣ ሰሜን ኮርያ ኣብ ኲናት ዩክሬን ንሩስያ እትገብሮ ደገፍ ብዝለዓለ ከም እትቕጽሎ ደጊማ ኣረጋጊጻ። እቲ ዑደት ኣካል ናይቲ ኣብ መንጎ ክልቲአን ሃገራት ዝግበር ንቡር ናይ ምምኻርን ምልውዋጥን ሓሳባትን ርክባት ላዕለዎት ሰብ መዚ ምዃኑ እዩ ሚኒስትሪ ጉዳያት ወጻኢ ሩስያ ኣፍሊጡ። ሚኒስተር ላቭሮቭ ጽባሕ ሰንበት 13 ሓምለ ናብ ሰሜን ኮርያ ዑደት ዛዚሙ፣ ምስ ሚኒስተር ጉዳያት ወጻኢ ሰሜን ኮርያ ቾ ሶዩን ናብ ቻይና ብምምራሕ ኣብ ኣኼባ ሚኒስተራት ጉዳያት ወጻኢ ኣባል ሃገራት ውድብ ምትሕግጋዝ ሻንጋይ ክሳተፍ መደብ ተታሒዙ ኣሎ። መንግስቲ ሩስያ፣ ኣሜሪካ ኣብ ልዕሊ መሻርኽቲ ንግዲ ሃገሩ ክትውስኖ እትሓስብ ዘላ ናይ ተወሳኺ ቀረጽ ስጉምቲ ንፖሊሲ ሃገሩ ክቕይሮ ከም ዘይክእል ኣፍሊጡ። መንግስቲ ሩስያ ነዚ መግለጺ ዝሃበ ድሕሪ እቲ ፕረዚደንት ዶናልድ ትራምፕ ኣብ ልዕሊ ምስ ሩስያ ንግዲ ዘካየዳ ሃገራት ናይ 500 ሚእታዊት ተወሳኺ ቀረጽ ክውስን ብላዕለዋይ ኣባል ባይቶ ንዝቐረበ እማመ ከጽድቕ ድሉው ከም ዘሎ ኣብ ዝሕበረሉ ዘሎ እዋን እዩ። ምክትል ሚኒስትር ጉዳያት ወጻኢ ሩስያ ሰርጌይ ሪያብኮቭ ኣብ ዝሃቦ መግለጺ፣ ሃገሩ ኣብ ትሕቲ እገዳ ብኸመይ ከም ዝስራሕ ከም እትፈልጥ፣ ከምዚ ዓይነት ቀይዲ በተኽ ስጉምትታት ድማ ካብ መስመራ ከም ዘየውጽኣ ሓቢሩ። ኣባላት ላዕለዋይ ባይቶ ኣሜሪካ ንተግባራውነት ናይቲ ኣብ መጀመርያ ናይዚ ዓመት ዝቐረበ እማመ ብዝምልከት ኣብ ቀረባ እዋን ድምጾም ከም ዘስምዑ እዩ ዝግለጽ ዘሎ። ኣሜሪካን መሻርኽታን ካብ 2014 ንደሓር ኣብ ልዕሊ ሩስያ ኣሽሓት እገዳታት ከም ዘጽደቓ ጸብጻባት ይሕብሩ። እገዳታት ኣሜሪካን መሻርኽቲ ሃገራት ምዕራብን ካብ ኣብ ልዕሊ ሩስያን ቁጠባኣን ኣብተን ሃገራት ዘውርዶ ዘሎ ሃስያ ከም ዝዛይድ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ኣሜሪካ ኣብ ልዕሊ ፕረዚደንት ኪዩባ ሚጉዌል ዲያዝ ካነል ከምኡውን ሚኒስተር ምክልኻል ኣልቫሮ ሎፔዝን ሚኒስተር ውሽጣዊ ጉዳያት ላዞር ኣልፖርተን ናይ መገሻ እገዳ ኣጽዲቓ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ትማሊ 11 ሓምለ ኣብ ማሕበራዊ መራኸቢታት ኣብ ዝዘርግሖ መግለጺ፣ እቶም ሰበ ስልጣን ኣብ 2021 ኣብ ከተማ ሃቫና ምስ ዝተኻየደ ተቓውሞ ኣንጻር መንግስቲ ብዝተኣሳሰር ግህሰት ሰብኣዊ መሰላትን ብልሽውናን ዝብል ክሲ እቲ ስጉምቲ ከም እተወስደ ገሊጹ። ይኹን እምበር ኣሜሪካ ነቲ ኣብ 2021 ኣብ ኪዩባ ዝተኻየደ ናዕቢ ቁጠባዊ ጸገማት ብምምዝማዝ ስርዓት ንምቕያር ኮነ ኢላ ዘበገሰቶ ከም ዝኾኑ እዮም ሰበ ስልጣን ኪዩባ ተደጋጋሚ ክኸሱ ጸኒሖም። ምምሕዳር ምምሕዳር ዶናልድ ትራምፕ ኣብ ዝሓለፈ ወርሒ ሰነ ንሓያሎ ዓመታት ኣብ ልዕሊ ኪባ ዝጸንዐ እገዳታት ኣሜሪካ ንምኽራር ናይ ፈጻሚ ኣካል ትእዛዝ ከም ዝፈረመ እውን በቲ ካብ 1962 ዝጸደቐ እገዳ ኣብ ልዕሊ ኪባ ብጠቕላላ ልዕሊ 930 ቢልዮን ዶላር ቁጠባዊ ክሳራታት ከም ዝወረዱ እዮም ጸብጻባት ዝጠቕሱ። ጽላታት ነዳዲ፣ ትምህርቲ፣ መጓዓዝያን ህንጻን ብሳዕቤናት ናይቲ እገዳ ብኸቢድ ካብ ዝተሃሰዩ ምዃኖም ክፍለጥ ተኻኢሉ ኣሎ። መንግስቲ ኪባ እቲ እገዳ ክለዓል ከቕርቦ ዝጸንሐ ተደጋጋሚ ጻውዒታት ዛጊት ሰማዒ እዝኒ ከም ዘይረኸበ ጸብጻባት የረድኡ። መንግስቲ ሩስያ ኣብ ከተማ ካሊንግራድ ዝርከብ ቤት ጽሕፈት ቆንስል ፖላንድ ክዕጾ ኣዚዙ። ሚኒስትሪ ጉዳያት ወጻኢ ሩስያ ትማሊ 11 ሓምለ ኣብ ዘውጽኦ መግለጺ፣ እዚ ስጉምቲ መልሰ ግብሪ ናይቲ መሰረት ዘይብሉን ተጻባእን ተግባራት ፖላንድ ከም ዝኾነ ሓቢሩ። እቲ ቤት ጽሕፈት ካብ 29 ነሓሰ ጀሚሩ ተልእኾኡ ከም ዘቋርጽ ዝሓበረ እቲ ሚኒስትሪ፣ ኣንጻር ሃገሩ ንዝካየድ ዝኾነ ተጻብኦ ቀጥታዊ ምላሽ ከም ዝወሃቦ ኣነጺሩ ኣሎ። እዚ ምዕባለታት እዚ ነዚ ኣብ መንጎ ሩስያን ፖላንድን ተፈጢሩ ዘሎ ምትፍናን መሊሱ ዘኸርር ምዃኑ ናይ ቀረባ ተዓዘብቲ ይጠቕሱ። መንግስቲ ሩስያ ብዝሓለፈ ወርሒ ጥርን ጉንበትን ከም መልሰ ግብሪ ናይቲ መንግስቲ ፖላንድ ኣብ ከተማታት ክራኮቭን ፓዝናን ዝነበረ ቆንስላዊ ኣብያተ ጽሕፈት ሃገሩ ንምዕጻው ዝወሰደቶ ስጉምቲ፣ ኣብ ከተማታት ካሊንግራድ፣ ኡርኪቱንን ሴንት ፒተርስበርግን ዝርከብ ቆንስላዊ ኣብያተ ጽሕፈት ፖላንድ ክዕጾ ከም ዝኣዘዘ ዝዝከር እዩ። ድሕሪ ምውላዕ ኲናት ዩክሬን ኣንጻር ሩስያ ብዝካየድ ዘሎ ዘመተ ኣባላት ኔቶ፣ ፖላንድ ቀንዲ ተሳታፊት ምዃና ጸብጻባት ይሕብሩ። መንግስቲ ፊንላንድ ሃገሩ ካብቲ ተጠቃምነት ጸረ ሰብ ነተጉቲ ዝእግድ ኣህጉራዊ ውዕል ኦታዋ ብወግዒ ከም ዝሰሓበት ኣፍሊጡ። ሚኒስትሪ ጉዳያት ወጻኢ እታ ሃገር እዚ ናይ ምስሓብ ስጉምቲ ዝተወስደ ብሰንኪ እናበየ ዝኸይድ ዘሎ ጸጥታዊ ስግኣት ከም ዝኾነ ሓቢሩ። እዚ ውሳነ ብዝሓለፈ ወርሒ ሰነ ካብ ባይቶ እታ ሃገር 157 ናይ ደገፍ ድምጺ ብምርካብ ከም ዝጸደቐ ዝዝከር እዩ። ፊንላንድ ኣብ 2012 ናይቲ ንምፍራይ፣ ምኽዛንን ምስግጋርን ጸረ ሰብ ነተጉቲ ዝኽልክል ውዕል ኦታዋ ድሕሪ ምጽንባራ፣ ልዕሊ 1 ሚልዮን ኣብ መኽዘናታ ዝነበረ ነተጉቲ ከም ዘዕነወት ጸብጻባት ይሕብሩ። ኢስቶንያ፣ ላትቪያ፣ ሊትዋንያን ፖላንድን ኣብ መጀመርያ ናይዚ ዓመት ካብቲ ኣብ 1997 ዝተኸትመን ልዕሊ 160 ሃገራት ዝፈረማሉን ኣህጉራዊ ውዕል ከም ዝወጻ ኣይርሳዕን። እዚ ከምዚ ኢሉ እንከሎ፣ ሊትዋንያን ፊንላንድን ዓቕሚ ምክልኻል ገዛእ ርእሰን ንምዕባይን ንዩክሬን ንምድጋፍን ኣብ ዝመጽእ ዓመት ጸረ ሰብ ነተጉቲ ብሓባር ከፍርያ መደብ ከም ዘለወን ሰበስልጣን ክልቲኤን ሃገራት ሓቢሮም ኣለዉ። ዜና ንምዝዛም ኣርእስቲ ክንደግም። መበል 37 ዙርያ ሃገራዊ ኣገልግሎት ሎሚ ቃለ መሓላ ብምፍጻም ተመሪቖም። ኮሌጅ ስነ ፍልጠት ማይ ነፍሒ ሎሚ ኣብ ዘካየዶ ስነ ስርዓት 291 ተምሃሮ ብቐዳማይ ዲግሪ ኣመሪቑ። ልኡኽ ኤርትራ ኣብ መበል 47 ስሩዕ ዋዕላ ፈጻሚ ቤት ምኽሪ ሚኒስትራት ሕብረት ኣፍሪቃ ተሳቲፉ። ቻይናን ኣሜሪካን ኣብ ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ዘትየን። ኢራን ምስ ኣሜሪካ ዳግማይ ዝርርብ ክትጅምር እትኽእል ኣብ ትሕቲ ጽኑዕ ቅድመ ኩነት ከም ዝኾነ ገሊጻ። ሩስያን ሰሜን ኮርያን ኩለመዳያዊ ሽርክነተን ንምዕማቕን ንምስፋሕን ክሰርሓ ተሰማሚዐን። ሓፈሻዊ ናይ ሰዓት ዜና ኣብዚ ፍጸም።